ኣነ ከም ትገልጹኒ ዘለኹም ዓይነት ሰብ ኣይኮንኩን። ብፍጹም እውን ክኸውን ኣይክእልን እየ። ፖቴንሽል ኣለዋ እዛ ፊልም። ናይ ብሓቂ ፖቴንሽል ኣለዋ፣ እንድሕር ደኣ ጽቡቕ ገይሮም ሒዞማ። ጽቡቕ እዩ እቲ ተግባር እዚ እሞ ከም መሰል ዓቂብናሎም ንኺድ ዝብል ኣበሃህላ እንዲኺ ተዛሪብኪ ክብርቲ ሓፍተይ። ሕጂ ግን ፈጺሙ ኣነዋሪ ዝኾነ፣ ንስነ ምግባር ናይ ኤርትራ ዘይውክል፣ ኣብ ከምዚ ዓይነት ሕሱር ስራሕ። ኣብ ዙርያ ናይዛ ፊልም እዚኣ ዝተሳተፉ ኣለዉ። ብምልኦም ነዚኦም ኣብ ጎዳጉዲ ምስፋሮም እዩ። ብውሕዱ ደራሲ ንደራሲ ኣዕሩኽቱ። የለን ኣብቲ ዛንታ። እቲ ንሕና ዝተዋህበና ስክሪፕት እዚ እዩ። እቲ ንሶም ሰሪሖሞ ዘለዉ ከኣ እዚ ንስኹም ትርእይዎ ዘለኹም ሕጂ። ሓፍተይ እዚኣ ንክረክብ ሓግዙኒ፣ ኣተኣልሹኒ ክብል እየ ሎማዓንቲ ናብ ናይ ባዕለይ ዩቱብ ቻናል መፅየ። እቲኦም ወላዲት ኣደይ ማለት እዩ፣ ካብ ትግራይ ናብ ኤርትራ ኣብ ዝኸደትሉ ሰዓት እያ ምስ ወላዲ ኣቦኣ ንሰሚራ ኣቡበከር ተራኺባ። ቀምሽ ናይ ኣዶታት ተኸዲኑ ድራማ ድዩ እንታይ እዩ ዝሰርሕ ዘሎ ስለ ዘይተረድአኒ፣ ናይ ኣዶታት ሽረ። ኣብ ኣደ ሽሮ ጽልኢት የብለይ፣ እንኳን ኣደ ሽሮሲ፣ ኣደ ሽረስ። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ ክቡራትን ፍቱዋትን ተኸታተልቲ ሽደን ሪኣክትስ ዋን? እግዚኣብሔር ይመስገን። ደሕና ዲኹም? ኩሉ ሰላም ድዩ? እንሆ ሎሚ እውን ከምቲ ልሙድ ብሓድሽ ቪድዮ ቢልና ኢና ተራኺብና ዘለና። ተመስገን። ክሳብ መወዳእታ መደብ ምሳይ ጽንሑ። እሺ። ኣብ መወዳእታ ድማ ነዞም ቻነላት እዚኣቶም ሓደሽቲ ዝኾንኩም ሳንኩን ሕወስ ቪድዮ ክንሰርሕ። ታፕታፕ ግበሩ። ኧረ ፎሎ በሉን። ሳብስክራይብ ምግባርኩም ከምኡውን ሃናጺ ዝኾነ ርእይቶኹም እንዳገደፍኩምለይ ኪዱ ማለት እዩ። ን4000 ንእሽለይ ተሪፋትና ኣላ፣ ተጸጊዕናያ ኣለና። ሳብስክራይብ ግበሩ ኢኹም። እትውና፣ ሳብስክራይብ ግበሩ እሞ ንምልኣያ እዛ ቁጽሪ። ዳሕራይ ከኣ ን5000 እዩ፣ ቀጺላ ን10,000 ማለት እዩ። ይግበአና ደይ ይግበአናን ካብ ሰማዕትና እዩ ማለት እዩ። እንተሰሪሕና ከም ትገብሩ ጸገም የለን። ናትና ዕዮ ምስራሕ፣ ናትኩም ከኣ ብዙሕ ነገር እዩ። ሓላፍነት ተሸክሙና ትህቡና ትኽእሉ ኢኹም ማለት እዩ። ንሕና ከኣ ከም ቆልዑ ዘይንለኣኸሉ ዋላ ሓንቲ ምኽንያት የለን። ብዝኾነ ዝመዓድኩምናን ዝመኸርኩምናን ምኽርታት ኣለዉ። ጅግና ሓወይ ናተይ፣ ሓወይ ናተይ፣ ሓቂ ይሃብካ። DHF፣ DHF፣ DHF ማለት። Thank you። ክቡር ሓወይ፣ ኩሉ ከማኻ ተዝኸውን መሬትና ማይ ገዲፋ ጸባ ምፈልፈለ። ኣጆኻ ሎሚ ሰለስተ፣ ጽባሕ ግን ብማእት ኣሽሓት ከም ትኸውን ኣይጠራጠርን እየ። ኣጆኻ በርትዕ ሰልጠነ ተወልደ ብርሃን ሓወይ ማለት እዩ። ዝቕጽል ዘሎ ቪድዮታት ከኣ ክንከይድ ኢና። ቅድሚ ናብኦም ምኻደይ ግን እዚ ትርእይዎ ዘለኹም ቪድዮ ብሕጽር ዝበለ ኣግባብ ማለት እዩ ከቕርበልኩም እየ። እዚኦም ኩሎም ዕላላት ኣለዉ እዮም፣ ክትርእይዎም ኢኹም። ሰቐጥቀጥ፣ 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 ሰቐጥቀጥ። መስቀል ዓጋመ እንተዘይውዒለ ዝብል እዩ ማለት እዩ። መስቀል ንኽበር ውሕዳት ዕለታት ተሪፍዎ ዘሎ፣ ብዙሓት ሰባት ከኣ ከም ዝብልዎ ዘሎ ተኾይኑ፣ ከምዚ ነቲ ሕብረተሰብናሲ ራዕድያ ውሒድዎስ ራዕዲ ክፈጥሩ ዝጽዕሩ ሰባት ኣለዉ እዮም። ሓደራ ነቲ በዓል ንኽኽበር ማለት እዩ፣ ኩኩላና ጸጽቡቕ ዘበለ ተመኒና ብጽቡቕ ንሕልፎ እየ ዝላቦ። ኣብ ሓጺር ግዜ ክእሰር ኣለዎ ምስ ሰዓብቱ። ኣታ ከመይ ዝበለ መደብ ንምንታይ ጸሓፍቲ ኢኹም ንስኻትኩም? እንኳዕ ንስኻትኩምስ ፍርዲ ንዓኻትኩም ጥራሕ ተዋሂባ ኣይትነብር። እስኪ መንእሰይ ቶማስ፣ ቶማስ ሙሉጌታ ማለት እዩ፣ መልሲ ክህብ እየ ይብል ኣሎ። እስኪ ንስማዕ። ኣብ ሶሻል ሚድያ ብዙሕ ነገራት ዝረብ ኣሎ። ኣነ ከም ትገልጹኒ ዘለኹም ዓይነት ሰብ ኣይኮንኩን። ብፍጹም እውን ክኸውን ኣይክእልን እየ። ዩኤል ኢንተርቴይንመንት ብዝተፈጥረ ነገር ሶሪ፣ በቃ ብዝተፈጥረ ነገር ኣይትሓዘለይ ስለ ኩሉ ነገር። ኩላትኩም ብደወል፣ ብጽሑፍ፣ ከምኡ እውን ኣብ ጎነይ ኮንኩም ሞራለይ ንኸይትንከፍ ኣጆኻ ትብሉኒ ዘለኹም ቴንክ ዩ ስለ ኩሉ ነገር። ኣብ ክውንነት ዘሎ ኣብ ዓለም ይፈትው እየ ኣነ። እሺ። ኩሉ ነገር ከዓ ሓቂ ኮይኑ ክግለጽ ሓቂ ይፈትው እየ። ፖቴንሽል ኣለዋ እዛ ፊልም። ናይ ብሓቂ ፖቴንሽል ኣለዋ። እንድሕር ደኣ ጽቡቕ ገይሮም ሒዞማ። እቶም ጸሓፍቲ እንድሕር ብሓቂ ክትምህር፣ ክተረድእ፣ ገጸ ባህርያታት ናይ ዝተፈላለዩ ዓይነት ሰባት ክተርኢ፣ ነቲ ሕብረተሰብ ከምቲ ዘለዎ ክትገልጾ ፖቴንሽል ኣለዋ። ኣይ ሆፕ ከኣ ኣብዚ ክትሰርሑ ተስፋ ይገብር ማለት እዩ። ክኸውን ኢሉ ባህልና ኣይኮነን። ባህሊ ወዲ ሰብ እዩ ዝሰርሖ፣ ተፈጥሮ ከኣ እግዚኣብሔር እዩ ዝሰርሖ። ንሕና ንባዕል ዝኾኑ ደቂ ተባዕትዮ፣ ናይ ጓል መልኣኽ ዘለዎም ደቂ ተባዕትዮ ኣብ ሽግር ከይንእትዎም ጠንቅቕ ንበል። እዚ ዘሎ ጋዕ ገልጠም ካብ መልክዑ ዝሓለፈ ናብ ካልእ ነገራት ዝኸደ እዚ ካልእ እዩ። እቲ ብዓድና ዘሎ ጓልጓሎ ዝኾነ ቆልዓ ግን ሕጂ ትብልና ዘለኽሲ፣ ኣነ ከምታ ትረኣየኒ ዘላ እንድሕር ደኣ ኮይና፣ ክብረት ንሃቦም እዩ። ከዚኣ ብሓጺሩሲ ክብረት ንሃቦም፣ ነኽብሮም፣ ጽቡቕ እዩ እቲ ተግባር እዚ እሞ ከም መሰል ዓቂብናሎም ንኺድ ዝብል ኣበሃህላ እንዲኺ ተዛሪብኪ ክብርቲ ሓፍተይ። እግዚኣብሔር ክፈጥር ከሎ ወድን ጓልን ሄዋንን ኣዳምን ፈጢሩ። ካብ ሄዋንን ኣዳምን ወጻኢ ኣብ መንጎ ሄዋንን ኣዳምን ካልኦት ፍጡራት ፈጢሩ እንተዝኸውን ዋ ንሕና ፍጡር ኣምላኽ ብኣርኣያ ኣምላኽ ዝተፈጠረ እንድዩ ንብል። በቃ እዚኣ ምበልና ንሕና ብሓፂሩ ማለት እዩ። ካብ ሄዋንን ንሄዋን ኣዳም ንኣዳም ሄዋን እምበር ኣብ መንጎ ሄዋንን ኣዳምን ካሊእ ፍጥረት ፈጢረ እየ ዝብል የለን፣ ኣይሰማዕናን። ነቶም ከምዚ ዝገብሩ ዝነበሩ ከዓ ኣብ ግዜ ሶዶምን ጎሞራን ዝበሃል ዝነበረ እዋን ተስተውዕሉ እንድሕር ደኣ ኮይንኪ፣ ዋ ፈጣሪሲ ሓዊ ካብ ሰማይ ኣውሪዱ፣ እቶም ግብረ ሰዶማውያን ዝበሃሉ ማለት እዩ፣ ሓዊ ካብ ሰማይ ኣውሪዱስ በሊዕዎም እዩ ዝብል። እዚ ዝተፃሕፈ መፅሓፍ እዩ። ከም መምርሕታትን ዝተፈላለዩ መምርሕታትን ሕግታትን ንቐርፀሉ መፅሓፍ ቅዱስ ዝተፃሕፈሉ እዩ። ከም ሃይማኖት ንስዕቦ ሃይማኖት እዩ። ከም ባህሊ ካብ ባህልና ንባዕሉ ወፃእ ዝኾነ እዩ። ካልኣይ ከዓ እኮ ናቹራል ዲስኦቤዲየንስ ዝበሃል ነገር እዩ። ማለት እዚ ሲ ንተፈጥሮኻ ዘይክትእዘዛ ምድላይ ማለት እዩ እምበር ኣነ ፍረ ዘይብሉ ዘርኢ ሓረስታይ ወፂኡ እንትዘርእ ወይ ድማ ክርዳድ ጥራሕ ወፂኡ ሲ መምዩ መምዩ ማለት እዩ ክርዳድ ሒዙ ሓሪሱ ውዒሉ ክዘርእ ኣይረኣናን። ኣፍልጦና ሃቦም ኢልካ ዘረባሲ እንታይ ዝብልዎ እዩ? ነቶም ወለድና ታዴኺ ወይ ቶም ኣቦኺ ብህይወት ኣሊኦም የለውን ኢልክዮም ትዛረብ ነርክን ተዝህልው እሞ እንተሰምዑኽ ግን ኣነ ከመይ እዮም ክሓዝኑልክ ከም ዝኽእሉ ኣይፈልጥን እየ። እንታይ እያ ትብል ዘላ እታ ጓልና እዮም ዝብሉኺ። ስለዚ ውፅእ ዝበለ ነገር እዩ፣ ንዓና ንሕብረተሰብና ብጣዕሚ ዝኸበደ ነገር እዩ ማለት እዩ። ኣብ ዙርያ ናይዛ ፊልም እዚኣ ዝተሳተፉ ኣለዉ። ብምልኦም ነዚኦም ኣብ ጎዳጉዲ ምስፋሮም ብውሕዱ ደራሲ ንደራሲ ኣዕሩኽቱ ተዋሳእቲ እቶም ዓይኖም ዝረኣዩ ዓርኪ ፈቓቕ ነቓዕ እቶም ኣብኣ ተዋሲኦም ዘለዉ ኣይኮንኩም ክብሉኻ ኣይኮኑን። ና፣ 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 ከምኡ ኢኻ። እቲ ሓሳብ ናይዛ ፊልም እዚኣ ፈልጥዎ እዮም። ቡን ይሰትዩ ኣለዉ። ኣብኡ ቡን ይሰትዩ እዮም። ንሱ ሻሕሻሕ ኣቢሉ ዝህቦም እቲ ከልቢ። ኣነ ኣይሰራሕክዎን። ኣርቲስት ፊሽ መልሲ ሂብሉ ኣሎ ናይዛ ፊልም ብሽም ኩሉ ኤርትራዊ። ቴንኪዩ ፊሽ፣ ኣነ ኣይሰራሕክዎን እዩ ዝብል ዘሎ። እስኪ። ፊልም እዚኣ ተወዲኣ ክፍሊትና እውን ገለ ክፋል ፍርቂ ከፊሉ እቲ ካሊእ ክፍሊት ከዓ እሞ ከም ፀገም ኣለኒ ከም ሽግር ኣለኒ ምስ በለካ ሓደ ስነ ጥበባዊ ከዓ ብተፈጥሮኡ ኤርትራዊ ምትሕግጋዝ ምትሕብባር ብከምኡ ስለ ንሰርሖ ዝኾነ ፊልምታት ከዓ ደሓን ሸይጥካ ምስ ኣበልካ ኣብ ኢድና ተብፅሓልና ኢልና በዚ ውዕል እዚ ጌርና ወዲእና ፊልምና ሰሪሕና ተኻሪጅና ማለት እዩ። ሕጂ ግን ፈፂሙ ኣነዋሪ ዝኾነ ንስነ ምግባር ናይ ኤርትራ ዘይውክል ኣብ ከምዚ ዓይነት ሕሱር ስራሕ እሞ ከዓ ኣነ ይትረፍ ከምዚ ዓይነት እዚ ሶም ሕጂ ዝብልዎ ዘለዉ ሙሉእ እኳ ክሪኦ ኣይከኣልኩን ኣለኹ ክሳብ ሕጂ። ግን እዚ ፊልም እዚ ኣብዚ እዚ ንሕና እዚ ኣብ ኢድና ዝበፅሐ ስክሪፕት ዘይነበረ ፈፂሙ ዘይተረኣየ ነገር እዩ ተሰሪሑ ዘሎ። የለን ኣብቲ ዛንታ። እቲ ንሕና ዝተዋህበና ስክሪፕት እዚ እዩ። እቲ ሶም ሰሪሖሞ ዘለዉ ከዓ እዚ ንስኹም ትሪእዎ ዘለኹም ሕጂ ፈፂሙ ኣነዋርን ብዕሉግን ዝኾነ ስራሕ ከዓ ተሰሪሑ ኣሎ። ስለዚ ብካሊእ ኣበሃህላ ማለት እዩ እቲ ፊልሚ ብክልተ ማለት ተወሳኺ ብዘለዎ ነገር ወይ ከዓ ብካሊእ ሰብ ተደሪሱ ብካልኦት ሰባት እውን ተሰሪሑ ንቐደም ዳሕራይ ከዓ ኣድ ዝተገብረ ሲናት ኣሎ፣ ዝተፈላለዩ ሲናት ኣለዎ እዩ ዝብለና ዘሎ ማለት እዩ። ኣነ ይሰራሕክዎን እዩ ብሓፂሩ። እዚኣ እያ እታ ናቱ መልእኽቲ። እስኪ ኣብ ላዕሊ ጣዕምካ ሓወይ እንታይ ኮይኑ እዚ? ሰላም ሰላም፣ ኣብ ኩሉ ኩርናዓት ዓለም ዘለኹም ኤርትራውያን። እምበኣር ሕዚ ዝመጻኹሉ ምኽንያት እዚ ኣብ ላዕሊ ትርእይዎ ዘለኹም ሓውና ሓጎስ ሃንሳ ዝተባሃለ ቅድሚ ትማሊ ቅድሚ ሰለስተ መዓልቲ እውን ጠፊኡ ከም ዝነበረ ሓቢርናልኩም ነርና። ስለዚ ኣብ ዝተፈላለየ ሶሻል ሚድያታት ዓሪፉ ብህይወት የለን እናበልኩም ትፍስቱ ዘለኹም ሰባት ዓገብ ክትገብሩ፣ ቤተሰብ ኣሎ ብዙሕ እንትን ዝብል ዘለና ዘይተፃረየ ጉዳይ ኢልኩም ንቲክቶክ መሰብሰቢ ተባሂሉ ዝግበር ነገር ፅቡቅ ኣይክኸውንን እዩና። ስለዚ ሓጎስ ኣይተረኸበን። ብዝተፈላለየ ነገራት ግን ኣብ ቲክቶክ ዝዛወር ዘሎ ምስልታት ጌጋ እዩ። ስለዚ ስለዚ እዛ ሓፍትና ትብለና ዘላ ትዛረበና ዘላ እዚ ሓጎስ ዝተባሃለ መንእሰይ ብዛዕባ 60,000 ተበሊዐ ገለ ኢሉ ዝዛረብ ዝነበረ ማለት እዩ፣ ወይ ከዓ ወሲዳትለይ ዝብል ነበረ። ብዙሓት ከምዚ ትብሎ ዘላ ኣነዋሪ ብዝኾነ ኣገባብ ማለት እቲ ዜና ሲ ኣይሞተን ኢልኩም ሰሪሕኹም እውን ቅርሺኹም ትረኽቦ እትም ሰብ ሞይቱ ኢልኩም ትሰርሑስ ኣይሞተን ኢልኩም እኳ ዘይትሰርሑ እቲ መርከብ እዩ። እንታይ እዩ ከምዚ ዓይነት ነገር ንሓደ ሰብ ሞቱ ብፍጥነትን ብጉያን ከምዚ ትፋጠነሉ ዘለኹም ወይ ከዓ ትምነይሉ ዘለኹም ኣይተረድአንን እዩ። ብዝኾነ እዚ ሓውና ብሰላም ክህሉ ወይ ከዓ ሰላማዊ መንገዲ ተኸቲሉ ናብ ልቡ ተመሊሱ ፍጹም ብህይወት ክህሉ ሰብ ሙሉእ ተስፋ ኢና ማለት እዩ። ምክንያቱ ወለዲ ኣለዎ፣ ኣሕዋት ኣዶ ኣላቶ እያ። ንዕኡ ዝፅበዩ ብዙሓት ሰባት ክህልዉ እዮም ማለት እዩ። ከምዚ ዝዛረቦ ዝነበረ እንተኮይኑ ከዓ ክንደይ ነገር ሓሊፉ ናብዚ ዝበፅሐ ሰብ እዩ። ከምዚ ዓይነት ምንዮትን ሕማቕ። ሕማቕ ነገርን ከዓኒ ዝግብኦ ሰብ እውን ኣይኮነን ማለት እዩ። እስኪ ንቐጽል። 44 ነጥቢ ዝኾነ ወዲ ተባዕታይ፣ ፋራ ኹን ዓሸራ ኹን፣ ሰብ በራትን ሰብ ግራትን ሓደ ኮይና ኢና፣ ነጊርናኩም ኢና። ንሰን ይፈልጣኻ፣ ግጥማኻ፣ ደየን ኣለኻ፣ መን ኢኻ፣ ናበይ ኢኻ፣ ከመይ እዩ ስራሕኻ፣ ኣዋጣጣኻ፣ ኣተኣታትዋኻ፣ ስርሐን እዩ። ካልእ ስራሕ የብለንን። ሕጂ እዛ ሰብ እዚኣ ሃይ ትብላ ገለ መለ ንሱ፣ ኣነ ሃይ ተትብላ ወይ ፌስቡክ ድዩ ዋላ ብመሰንጀር ተትብለላ፣ ንዓታ ትግበር ትቕበለን። ኣብኡ ዋላ ፌስ ሪኣትንላ፣ ሪኣትንላ በቃ። ከም ትገብራ ትፍትሽ እያ። ሓደ ከም ገለ ዓይነት ፈዛዝ ገለ መለ ተዛሪቡ ደይክእል ወይ ከ ናይ ስራሕ ሰብ ብጣዕሚ በቃ ለዋህ ገለ መለ ከምኡ እየን በቃ። ማብ ኣለወን እዚአን፣ ማብ ኣለወን፣ ማብ ኣለወን እዚአን። ነግረኩም እየ፣ ማብ ኣለወን። ካብ 25 ዓመት ንላዕሊ ማብ ኣለወን። ዝገበረት ደሃያ ዘይብለይ ምዕባይ ሓፍተይ ወይ ከዓ ናይ ገዛና ቦኽሪ ሓፍትና ኣላ እሞ፣ እዛ ሓፍተይ እዚኣ ንክረክብ ሓግዙኒ፣ ኣተኣልሹኒ ክብል እየ ሎማዓንቲ ናብ ናይ ባዕለይ ዩቱብ ቻናል መፅየ ኣለና። ወላዲት ኣደይ፣ ናይ ሰሚራ ወላዲት ኣደ፣ ናተይ እውን ወላዲት ኣደይ ማለት እዩ። ካብ ትግራይ ናብ ኤርትራ ኣብ ዝኸደትሉ ሰዓት እያ ምስ ወላዲ ኣቦ ንሰሚራ ኣቡበከር ተራኺባ። ሽዑ ሰሚራ ምስ ተወለደት ምስ ናይ ሰሚራ ወላዲ ኣቦ ምስ ተፈላለዩ ናብ ናተይ ወላዲ ኣቦ ወይ ናብ ገብረሃንስ ካሕሳይ እያ ሓዳር ጌራ፣ ምስኡ ሓዳር ጌራ። ካብኡ ምስኡ ሓዳር ምስ ገበረት ያው ናይ ኣዴና በኹሪ ገዛስ ሰሚራ እያ ትኾን ዘላ። ድሕሪኡ እቲ ኩነታት ምስ ተፈጠረ፣ እቲ ናይ ትግራዋይ ናብ መረበቱ ናይ ምምላስ ምስ ተፈጠረ፣ ኣብ ናይ ኢትዮ ኤርትራ ዝነበረ ኩነታት፣ ወላዲት ኣደይ ንዓና ሒዛ ናብ መረበታ ናብ ትግራይ ተመሊሳ ማለት እዩ። ንመጨረሻ ግዜ ዝነበሮም ርክብ ምስ ኣሕዋተይ ምስ ኩሉ ነገር 83 ዓመተ ምህረት፣ ብዙሕ መንገድታት ንዓኣ ንምድላይ ተፈቲኑ እዩ። እሳ እውን ንዓና ንምድላይ ብዙሕ ነገራት ተፈቲና እያ። ኮይኑ ግን ናይ ነገራት ዘይምጥዕዓም፣ ካብኡ እውን ኣብ መንጎ ወላዲት ኣዴና ምስ ዓረፈት ዳርጋ ናይ ምርኻብ ዓቕምናስ ተቋራረፀ እዩ ኮይኑ፣ ከምቲ ቅድሚ ዝነገርኩ። ዝስማዕ ዘረባ እዩ እዚ ዘረባ እዚ። እወ፣ ሕጂ መብዛሕትኡ ሰብ ንብል ጸኒሕና ኢና። ትውልዲ ኣለዎ እዩ፣ ዝተወለደ እዩ፣ ሓፍትኻ ሓውካ ኢኻ። ኣብኡ ገዲፍካያ መጺኻ ዘለኻ ወይ ኣብዚ ገዲፍካ ከድካ ዘለኻ ትብለኩም ዘላ ከዓ እቲ መልእኽቲ ኣውፅሑላ ኢኹም ማለት እዩ። ሓፍታ ኣላታ ሰሚራ፣ ሰሚራ እያ ትዝ ኢላትኒ እታ ደርፊ ናይ ዘማች ማለት እዩ። ብጣዕሚ ደስ ትብለኒ፣ ደስ ካብ ትብለኒ ደርፊ እያ። ዝስማዕ ዘረባ ኣለዎ ኣዴና። ንቐጽል። ቀምሽ ናይ ኣዶታት ተኸዲኑ ድራማ ድዩ እንታይ እዩ ዝሰርሕ ዘሎ ስለ ዘይተረድአኒ፣ ናይ ኣዶታት ሽረ ጌርካ ተኾይንካ ከምኡ ትገብር ዘለኻ ዝሓወይ፣ ፕሊስ ተኣረም። ጽቡቕ ስራሕ ኣይኮነን። ፕሊስ ኣውርዶ። ኣዶ ትግራይ ዝቕለዳ ኣዶ ኣይኮነትን። ኩሉ ትገብር ጅግና፣ ንመሰላ ትቃለስ፣ ንጸላእታ ዘንበርከኸት፣ ጀጋኑ ዝወለደት ኣዶ ትግራይ እያ። ይቕሬታ ሓቲቱ እዮም ዝብሉና ዘሎ ነዛ ሰላም፣ መልሲ እያ። ከመይ ኢኻትኩም? ደሕና ንኻትኩም? ኣነ ደሕና እየ። እዛ ቪድዮ እዚኣ ኣብ ኩሉ ክበጽሕ ሼር ኮፒ ሊንክ ግበሩ። ምኽንያቱም ካልእ ኣጀንዳ፣ ካልእ ጽልኢት ኣብ ኣሹ ክፍጠር ትገብሩ ኣለኹም እነኹም ብዙሓትና። ልቶም ሪስፔክት ለለዎም፣ ብዛዕባ ኣደ ክብሪ ዝፈልጡ፣ ብዛዕባ ሕማቕ ነገር ዝጽየፉ ሰባት ንዕኦም እዮም ይቅርታ ክብል መጽየ ሕዚ። ኣሹ ከም ኣሹ፣ እቲ ዝሰራሕኽዎ ቪድዮ ንኻልእ ሕማቕ ነገር ሓሲበ ኣይኮነን። ኣነ ስጀምር ካብ ፖለቲካ ነጻ እየ። ስራሕተይ እውን ትፈልጡ። እሺ፣ ሓራይ። እታ ይቅርትኡ መሊስና ክንሰምዓ ኢና ማለት እዩ። ብክፋል እያ እታ ይቅርታ ክብለኩም። ነቶም ክብረት ናይ ኣዶ ትፈልጡ፣ ክብረት ዝግባኣ ገለገለ ዝብል ማለት እዩ። ናይ ኣዲኡ ክብረት ዘይፈልጥ ሰብ ኣሎ ኢለ ይግምትን እየ። መብዛሕትኡ ሰብ ኣዶ ክብርቲ ምዃና ይኣምን እዩ፣ ወይ ከዓ ኣዶ እታ ዝበለጸት ነገር ምዃና ኩሉ ሰብ ነነዲኡ ዘየኽብር የለን። ካልኣይ ከዓ ኣሹ ቅድሚ ሕጂ ብዙሕ ነገራት ዘለካ መንእሰይ ኢኻ፣ ብዙሕ ስሕተትን ግድፈትን እዩ ዘለካ ማለት እዩ። ንሕናሲ ኣብቲ ትገብሮ ዝነበርካ ሓገዝ፣ ኣብቲ ተዋፅኦ ነበርካ መዋፅኦ ምውፃእ ንባዕሉ ይቐፅል። ምክንያቱ ከምዚ ዓይነት ስራሕ ስለ ዘይተጀመረ ብዙሕ ሰብ እንተዝስዕቦ እቲ ሰናይ ተግባር እዚ ካብ ዝብል ኢና ተበጊስና እምበር ብዙሓት ሰባት ኣብ ኣዲስ ኣበባ መጉለሊ ኣብ ፈጢርካሎም ንባዕሉ እቲ ገንዘብ ንባዕሉ እዩ ዝወስዶ ገለገለ ኢሎም ካብ ዝሓሚኻ ነዊሕ እዋን ኢኻ ፀኒሕኻ። ስለዚ ምስ ኣዴታት ከምዚ ዓይነት ዘተሃላልኽ ከይዲ ማለት ቅድሚ እቲ ቪድዮ ምስራሕኻስ እንታይ ዓይነት መልሲ የምፅኣለይ ዝብል ሓሳብ ክትሓስበሉ ዝግበአካ ዝነበረ እዩ። ብጣዕሚ ተጋግኻሉ ቪድዮ እዩ። ሕጂ እውን ግን ይቅርታ ኣበሃህላኻ ንእሽተይ ምስ ዕንትሩኒ እዩ እኒሄ ማለት እዩ። ኣይነፈሰልካን ይመስለኒ። ኢልካ ከምዚ እንታይ እዩ ዝበሃል ጎበዝ ኣድሪ ኮይንካልና ኢኻ እኒኻ። እስኪ ንቐፅል። ብዝኾነ ይቅርታ እንድሕር ኮይኑ ስያ ክንሰምዐካ ኢና። እንታይ ደኣ እሞ? ኢኹም። ደዊልኹም ኣሹ ፕሊስ፣ እዚ እስኻ ንፈልጠካ ብፅቡቕ ነገር እዩ። እዚ ቪድዮ እዚ ሲ ኣጥፍኣዮ፣ በደ ሙድ ይትሓዝ ገለ ልብልኹምኒ እቲ ተረዳእኹሞ እዩ፣ እቲ ናትኹም ርድኢት እዩ። ኣነ ግን ኣሰራርሓ ይነበረ ጀስት ልስሓቕሊ ጀስት ልታይ ስሙ ከስሕቕ ፈን ኢለ ሓሲበ ስለ ዝነበርኩ ንዕኡ እዩ እምበይ ኣብ ኣደ ሽሮ ፅልኢት የብለይ። እንኳን ኣደ ሽሮሲ ኣደ ሽረስ ኣብ ካልእ ኣና ማንም ኣዶ ኣብ ኦሮሞ ትኾን ኣብ ሓረይቲ ፅልኢት የብለይን። ኣነ ኣደ ከም ኣዶ ማለት እዩ። ልስራሕዎ ልስሓቕ ጨዋታ ከም ናይ ሚድያ ሰብ እንታይ ስሙ ንስሓቕ ኢለ ንፈን ብለ እየ ዝሰራሕክዎና። ብጣዕሚ ይቅርታ። ሰብ ኮይኑ ከዓ ዘየጥፍእ የለን፣ ኣጥፊአ እየ። ምክንያቱም ኣነ ንቐልዲ ኢለ ዝሰራሕክዎ ኣባኻትኩም መፅኡ ካልእ እንድሕር ርእይቶ ዝሓድር ኮይኑ ንዕኡ እዩ። ስለዚ ትፃረፉ ነበርኩም ለለ ኣባይ ሓሊፍኩም ንራያ ትፀርፉ ነበርኩም። ኣነ ኣሹ እየ፣ ራያ ይውክልን። ስለዚ ትፀርፈኒ እንድሕር እኳ ፀርፊ እንኳ እንድሕር ደሊኹምስ ንዓይ ኢኹም ትፀርፉኒ እምበር ኣብ ራያ ልኸደ ኣይነበረኩምን። እቲ ዋና ኣጀንዳ እቲ ዋና ነገር ግን ክትርድእዎ ዘለኩም እቲ ዝዘራሕዎ ቪድዮ ንኣደ ሽረ ኣይውክልን ነይሩ። ፅቡቕ። ተተዛረብካ ኦ ግዜ ይኾነን ግዜ ኣይኮነን ኣልካ ስብሓት ነጋ 90 ዓመት መሊእኻ መዓሰይ ግዜ 120 ምስ መልኣኻ 120 ምስ ኮንካ ድ ግዜ ወዲ 90 ዓመት ግዜ ይኾነ ትብለና ኣለኻ። 120 ዓመት ምስ መልኣኻ ድ ግዜ ፅወየና እስኪ። ፅወየና። እንታይ ህይወት ክትነብር ኢኻ ስብሓት ነጋ? ንትግራይ ከምዚኣ ጌርካ ተሽከርክራ ዘለኻ ኣየናይ ህይወት እዩ? ክንደይ ቀሪካ ኣብ ዓለም ክትነብር? 5 ዓመት ተፀኒሕካ እዩ እግዚኣብሔር ቦንቂሱ ክወስደካ እዩ። ኣራጊት ጨባጥ። ዋይ ዳዊት ኣታታ ኮይኑ ሰብኣይ ማለት ኣነ ዓብዪ ሰብ ክፃረፍ ከሎ ሱፍ ገለ ተኸዲኑ ገለ የስሒቑኒ እምበር እቲ ፀርፊ ኣይግባእን እዩ ማለት እዩ። ኣይግባእን። ዓብዪ ሰብኣይ እቲ ሰብኣይ ካብ ዝገረመካ እንታይ ዝበሃል ሎሚ ኮነ ሓምለ ኮነ ይብሉ እቶም ወለድና። ሎሚ ኮነ ሓምለ ኮነ እዮም ዝብሉ። ማለት ሓምለ ማለት ናይ ጭንቂ፣ ናይ መከራ፣ ናይ እኽሊ ምስኣን፣ ናይ ሽግራት ምድርራብ ዘመን ኮይኑ ደኣ እምበር ነይሩኒ እዩ ወይ ከዓ ክገብር ዝኽእል እየ ንምባል ድዩ በቲ ዕድመ ንእስነቱ ከምቲ ንስኻ መንእሰይ ኮንካ ተበርክቶ ዘለኻ ኣስተዋፅኦ ኣበርክቶ ገይሩ እዩ። እቲ ዋና ሽግር ናቶም ናትና ዓበይቲ ዘለዉ እቲ ዋና ፀገሞም ኣበርክቶ ጌርኩም ኢኹም እሞ ምስ ክብርኹምን ምስ ማዕርኩምን እረጉ ወይ ከዓ ኣብ እንታይ እዩ ዝበሃል ሲ ብፅቡቕ ነገር እንዳተራእየልኩም ንስኻትኩም እውን ምኽርኹምን ማዕዳኹም እንዳሃብኩም ነቲ መንእሰይ ኣሕሊፍኩም ሃብዎ ተተባህሉ ዝኣብይሉ ዘሎ ምኽንያት ንባዕላቶም ክብሮም እውን የግህሶም እዩ ዘሎ እምበር እዚኦም ዓበይቲ እዮም። ብዕድመ ብሓጎታትና ገለ ተሪኢኻ እዚኦም ዓረቕቲ፣ ሸምገልቲ ወይ ከዓ ሽምግልና፣ ሽምግልና ንባዕሉ እዚኦም ዝለኣኹ ኣይኮኑን ክብለካስ ብጣዕሚ ዓበይቲ እዮም። እዚኦም ናይ መወዳእታ ሽምግልና ወሃብቲ ክኾኑ ዝግብኦም ዝነበረ እዩ። ስለዚ ከምዚ ዓይነት ኢሉ ዳይሬክት ዝኾነ ዓይነት ፀርፊ ምናልባት ምስ ምንም ዝተሓዝ ገለ ተዘይኮይኑ ብጣዕሚ ኣፅላኢ እዩ። ብፍላይ ከዓ ሱፍ ተኸዲንካ ከምዚ ዓይነት ፀርፊ ብዙሕ ደስ በሃሊ ኣይኮነን። ድሕር ዳ ክትፃረፍ ደሊኻ ናይ ባዕልኻ መሰል እንድዩ፣ ግን ከምዚስ ደስ ኣይብልን። ስምዒታዊ ክትከውን ትኽእል ኢኻ እኮ ካብ ብዙሕ ነገር ተበጊስካ። ሕጂ ኣነ ከምቲ ንስኻ ዘይተጠቐምካሉ ኣነ እውን ዋላ ሓንቲ ነገር ተጠቒመ ካብ ዘይፈልጥ ካብቲ ዘሎ ስርዓት ማለት ሓደ እየ፣ ምንም ዋላ ለውጢ የብሉን። ግን ከም ናተይ ሓሳብ ክገልፅ እንተለኹ ግን ብፀርፊ ካብ ዝገልፆ ብሓሳብ ክስዕሮ እንድሕር ደኣ ክኢለ ቀስ ኢለ ተረጋጊዐ ዘይሰዓር ተኮይኑ ድማ ንበይነይ ዝመፀኒ መከራ የለን እንዳበልኩ ምስ ሃገርካያ መዓትስ ዳርጋ ገዓት እዩ። ስለዚ ተፃዋርነተይ እንዳሓየልኩ ቆርበተይ እንዳጠንከርኩ እንዳደልደልኩን ካሊእ ስራሕ ይሰርሕ ወይ ከዓ የዋፃኒ እንተኢለ ከዓ ኣብቲ ፖለቲካዊ ቃልሲ ኣትየ ይቃለስ ማለት እዩ። ግን ኣየዋፃኒ እንተኢለ ብትምህርተይ ብካሊእ ኣቢለ ሞያዊ ዝኾኑ ስራሕቲ እንዳሰራሕኩ ይነብር። ምክንያቱ ሰብ በዚ ጥራሕ ኣይነብርን እዩ። እቲ ዋና ናትና ዋና ፀገም ኮይኑ ዘሎ ግን ሽግርን ሽልማቱን ንሓደ ሰብ ኢና ንህብ። እዚ ከዓ ዓብዪ ግድፈት እዩ ዘለና ማለት እዩ። ሓደ እቲ ሽግር በይኑ ጥራሕ ኣይፈጠሮን እዩ፣ መዓት ውረድ ተዋረድ ዘለዎ እዩ። ካልኣይ እቲ ዝሽለም ሰብ እውን እቲ ጅግንነት፣ እቲ መንፋዕቲ፣ እቲ ጥንካረ ከዓ ሓደ ሰብ ኣየምፆን እዩ፣ ካብ ብዙሓት ሰባት ዝተወሰደ እዩ ማለት እዩ። ስለዚ ንኩሉ ግዜ ክንሽልምን ክንንእድን እንተለና ፍፃመ ክንርኢ ኣለና። ንሰብሲ መወዳእቱ ተይረኣኻ ኣይተመስግኖ እዩ። ስለዚ ክንወቅስን እንተለና እውን ብተመሳሳሊ ኣመና ምስ ተዓገስና ኣወቃቕሳና ከዓ ነቲ ንዓና ሓበራዊ ረብሓ ብዝጥዕም መልክዑ እንተዝኸውን እምበር ኣብ ውልቀ ሰባት ኣመና እንተዘይነድህብ ብጣዕሚ ፅቡቕ እዩ። ምክንያቱ ውልቀ ሰብ ሓደ ሓደ እዩ፣ ዝብል ኣመለኻኽታ እዩ ዘለኒ። ሓደ ክልተ ይኸውን፣ 50 ይኸውን። ናይ ሎማዓንቲ ቪድዮ ነዚ እዩ ዝመስል። መስቀል ዓጋም ብኣግባቡ ክኽበር እዩ። ጮምዓ መስቀል እውን ጽቡቓት ዝበሃሉ በዓላት ኣሎ ማለት እዩ። ምድላዋት ኣሎ ይበሃል ኣሎ። ሰሚዐ ከም ዝነገሩና እንተኾይኑ ግዕዝምን ሁራ ሰለስተን ጥሕሎታትን ብዝተፈላለዩ እዋናት ክትረኽቡ ምድላዋት ይውዳእ ኣሎ፣ ይሳለጥ ኣሎ እዩ ማለት እዩ። ካልኣይ ብተመሳሳሊ ፍሉይ ካልኣይ ብርኪ ቤት ትምህርቲ ቀላሚኖ ማለት እዩ። ካብ 2500 ተምሃሮ ክሳብ ሕጂ ኣብ ጠቕላላ ባቻ ተመሪቑ ኣሎ። 1700 ከዓ ኣብ ዝተፈላለዩ ኣብያተ ዕዮ መንግስቲ እንዳሰርሑ ይርከቡ። ኣብ መወዳእታ ግን ቤት ትምህርቲ ቀላሚኖ ኣብዚ ሕጂ እዋን ማለት እዩ ብምድላዋቱ ኣጻፊፉ ወዲኡ ንጥቅምቲ ንመስከረም 25 ማለት እዩ ብዝተፈላለዩ ቦታታት ኣብ ቤት ትምህርቲ ጥላሁን ግዛው ማይጨው፣ ከምኡ እውን ኣብ ቤት ትምህርቲ ኣግኣዚ፣ ኣብ ቤት ትምህርቲ ሃፀይ ዮሃንስን ኣብ ዝተፈላለዩ ቤት ትምህርቲ ደንበስኮታትን ማለት እዩ፣ ኣብ ሽረ ማለት እዩ፣ ፃውዒት ናይ ፈተና ገይሩ ኣሎ። ኣብቲ ፈተና ክትካፈሉ 60 ተምሃሮ እዩ ሕጂ ዝወስድ ማለት እዩ። ቀፃሊ ከዓ 60 ካብ ትግራይ፣ ኣርባዕተ ካብ ኣዲስ ኣበባ ክወስድ እዩ። ኣብ ኣዲስ ኣበባ ዘለኹም እውን ብተመሳሳሊ ኣብ ህድሞና ህንፃ ማለት እዩ ፈተና ከም ትወስዱ እዩ ተሓቢሩልኩም ዘሎ። ህድሞና ህንፃ ዝበሃል ዘሎ ኣርባዕተ ተምሃሮ እዩ ካብ ኣዲስ ኣበባ ዝደሊ። 64 ተምሃሮ ብጠቕላላ ክቕበል እዩ። ምድላዋትኩም ጌርኩም ኣጻፊፍኩም ናብኡ ናብቲ ናተይ ዝተምሃርኩሉ ቤት ትምህርቲ ክትኣትዉ ማለት እዩ። በዓል ሙሉእ ተስፋ እየ፣ ምክንያቱ ደስ በሃሊ ቤት ትምህርቲ እዩ። 60 ተምሃሮ ከዓ ብተመሳሳሊ 120 ንምግባር ኣብ ወርሒ ጥሪ ክቕበል እዩ። ፍሉይ ካልኣይ ብርኪ ቤት ትምህርቲ ቀላሚኖ ፃውዒቱ ብከምዚ ኣቕሪቡ ኣሎ። ምድላው ፈተና ክትገብሩ እንድሕር ደኣ ደሊኹም ወይ ከዓ እቲ ፈተና ዘጠቓልሎ ማሕበራዊ ሳይንስ ዝበሃል ነገር የለን፣ ወይ ከዓ ቀጻሊ ድሌታትኩም ማለት እዩ፣ ረቋሒ ቀጻሊ ድሌታትኩም ብናቹራል ሳይንስ ትምህርቲ ወይ ከዓ ብተፈጥሮ ሳይንስ ትምህርቲ ክትቅጽሉ ንትደልዩ እዩ ማለት እዩ እቲ ፃውዒት ቀሪቡ ዘሎ። ናይ ሕጂ ኣካል ፈተና ኮይኑ ዘሎ ኬሚስትሪ፣ ፊዚክስ፣ ሒሳብ፣ ኢንግሊሽ፣ ስነ ህይወትን ከምኡ እውን ኣፕቲቲዩድ ማለት እዩ። ኣብቲ ናይ ሕጂ እዋን ዘሎ ፈተና ከም መሕለፊ ረቋሒ ወይ ከዓ ከም ፈተና ኣካል ገይሩ እዩ ኣውፂኦ ዘሎ ማለት እዩ ቤት ትምህርቲ ቀላሚኖ። ኣብ ዝተፈላለዩ ከከባቢኹም ዝርከቡ ቦታታት ከይድኩም ክትምዝገቡ እንድሕር ደኣ ደሊኹም ከዓ ኣብ ኣዲስ ኣበባ ዘለኹም ብፍላይ ወለድኹም ኣብ ማሕበር ልምዓት ትግራይ ትገብሮ ዝኾነ ይኹን ዓይነት ምንቅስቃስ ዝነጥፉ ምንባሮምን ኣስተዋፅኦ ምህላዎምን ብዝገልፅ መልክዑ ወረቐት ሒዝኩም ናይ ኣዲስ ኣበባ ተምሃሮ ዘለኹም ናብ ህድሞና ናብ መሞና ህንፃ ከይድኩም ማለት እዩ ክትምዝገቡ እዩ ተባሂሉ ዘሎ። ልዋም ቅነ ይኹነልና። ቻው፣ ዳሕና ቀኒውታ። ጉድ ናይት። ዳሕና ሕደርታ ኣሕዋተይ ማለት እዩ።